ጀጋኑና ወትሩ ኣብ ልብና ኣለዉ። ካልኣይ ክፋል ዕላል ዝኽሪ። ዝኸበርኩም ሰማዕትና፣ ጀጋኑና ወትሩ ኣብ ልብና ኣለዉ ብዝብል ኣርእስቲ ንታሪኽን ድሕረ ባይታን ተጋዳላይ ሰኣላይ ስዩም ጸሃየ ኣመልኪትና ኣብ ዝሓለፈ መደብና ቀዳማይ ክፋል ዛንታ ዝኽሪ ኣቕሪብናልኩም ነርና። መቐጸልትኡ ኸኣ ሎሚ ክቐርብ እዩ። ክትከታተሉና ንዕድም። ዝሓለፈ መደብና ተጋዳላይ ስዩም ጸሃየ ምስ ኣሕዋቱ ዝነበሩ ዓሚቕ ፍቕርን ቅድሚ ምስላፉ ንዝነበረ ሃዋህውን የዕሊልና ነይሩ። ሎሚ እውን ኣብቲ ርእሲ እቲ ክቕጽል ሓቢርና ንከታተሉ። ስራሕ ተመክሮኻ እስከ ካፍለና፣ መኣስ ኢኻ መምህር ኮይንካ? ከም ጌርካ ስራሕ ጀምር ይበሃል እሞ፣ ፍሬንች ክምህር ኢለ ኣብዚ ጨንፈር ትምህርቲ ዝኸይድ። ካብኡ ንሓደ ዓመት ገለ ምሂረ፣ ካብኡ ብ1978 ይስለፍ። ስዩም ጸሃየ ቅድሚ ንሜዳ ምስላፉ ሓደ ካብቶም ውዑያት መምሃራን ልኡል መኮነን ከም ዝነበረን ኣብ ቤት ትምህርቲ ልኡል መኮነን ፍሉይ ዝኽሪ ገዲፉ ከም ዝተሰለፈን ኣማኑኤል ሳህለ ኣዕሊሉኒ ስለ ዝነበረ ብዛዕባ እዚ ከዕልለኒ ተወኪሰ እየ ነይረ። ስዩም እምበኣር ተዘክሮኡ ክገልጸልና እዩ። ኣብዚ ሕጂ ዋላ በዓል ኣማኑኤል ሳህለ ሕጂ እንታይ ዝብሉ፣ ሓደ ካብቲ ባህርያተይ ይመስለኒ። ዋላ ሕጂ እውን እንተኾነ እዚ ካብቲ ጠባያተይ እዩ። ሕጂ ሽዑስ ጽቡቕ ጌርና እዚ ማርክስነት ዳርጋ ኣንቢብና ኢና። ብፍላይ ደርግ ምስ መጸ፣ እታ ሓንቲ እታ ፍርቃ ናይታ ሰርቪስ ክስታይ ካብ ኣስመራ ምስ ከድኩ ኣብ ሃረር ወዲአያ። ሃረር ከዓ ንምንባብ ዝዕድም ቦታ እዩ። ማርክስነት ከዓ ኣብ ዕዳጋ ወሪዱ እዩ። ኩሎም መጽሓፍቲ ዘርጊሖም እቶም ግዜ ሃይለ ስላሴ ተሓቢና ንንብቦም ነበርና። ሕጂ ግዜ ደርጊ ብቅርሺ፣ ብ50 ሳንቲም፣ ብ2 ቅርሺ ኢኻ ትረኽቦም። ከምኡ ዝኣመሰሉ መጽሓፍቲ ናይ በዓል ኤንግልስ፣ ናይ በዓል ማርክስ፣ ናይ በዓል ለኒን። ሕጂ ኣብኡ ተንብብ ኢኻ። ምኽንያቱ ኣብ ሃረር ጫት ኣሎ። ጫት ኮንካ ምጥርናፍ ናይ መንእሰያት ኣሎ። ዘሎ ሕጂ እቲ ምጥርናፍ ናይ መንእሰያት ናብ ናይ ምንባብ ዓይነት ስለ ዝቐየርዎ እቶም ከም ትራዲሽን ከም ባህሊ እናኾነ ስለ ዝኸደ ናብ ምንባብን ናብ ምክታዕን ናብ ደርጊ መን እዩ ምፍላጥን እናዘንበሉ ስለ ዝኸዱ እቶም ደቂ ሃረር ኣብኡ ሕጂ እቲ ሓደ ዓመት ሲ ጽቡቕ ጌርና ኣንቢብና ገለታት መጺና ኢና ንብል። ስለዚ ኣብዚ መጻና እቲ ኣብ ኢትዮጵያ ዝጅምር ነበረ ቀላቐል ነበረ ግፍዕታት ዘንጸላሉ ነበረ ናይ ደርጊ ሓደገኛ ስታይ ምዃን ማርክስነት ኢሉ ናብ እንታይ ገጹ እዩ ዝንብል ኣሎ፣ ናብ እንታይ ገጹ ይኸይድ ኣሎ፣ ሓደገኛ እናኾነ ዝኸደሉ ነበረ እዋን ይብድሆ እዮም ነይሮም፣ ይጸርፎም ነቶም ናይ ደርጊ ካድረታት ግልታት ዝበሃሉ። ዳሕራይ ግን እቲ ስልጣን እናደልደለ ምስ ከደ እቲ እታ ሳይት ትግንጠል ከም ዝነበረት ኣብ ልዕሊቶም መንእሰያት ከቢድ ዝኾነ ስጉምቲ የንጸላሉ ከም ዝነበረ ርዳእካ እዩ። ስለዚ ኣብ ኤርትራ ዝመጽእ ከሎ ኣነ ሕጂ እቲ ቀይ ሽብር ዝበሃል ናይ ኢትዮጵያ ስልጣን ደልዲሉ ኢትዮጵያ ነቶም ዓብሎም ዝዛረቡ ነበሩን ብስቱር ዝጠርጠሮምን ገለን ነዞም ኩሎም መንእሰያት እዩ ዝውድኦም። ሕጂ ምስ መጻና ኣብዚ ናይ ግድን እዩ ከም መንእሰይሲ ሓደ ምስ ህዝባዊ ግንባር ዘለካ ምስ ገድሊ ኤርትራ ዘለካ ርክብ ክነጥፍ ኣለዎ። ካልኣይ ኣብቲ ፖለቲካዊ ኩነታትካ እውን ብስል ክትብል ትጽዕር ኢኻ። ስምዒት ኣለካ ከም ኤርትራዊ። ሕጂስ ኣብዚ መጺኻ ሕጂ ኣነ ከም ሓላፍነት ሕጂሲ ኣስመራ ዝመጻእኩሉ እዋን ንሓንቲ ብናይ ሽዑ ዓይኒ ክትሪኣ ከለኻ ናይ ቆልዓ ስራሕ ክትከውን ትኽእል፣ ግን መምህር ኮይና ሕጂስ ክምህርሲ ኣብ ኣስመራ ዝኾን ጓል ኣንስተይቲ ኣይጽጋዕን እየ ዝብል ውሳኔታት ዝወሰድኩሉ እዋናት ነይሩ። ምኽንያቱ ወይ ክኸይድ ኣለኒ ኣይትኸይድ ኢሎም ብዙ እንድሕር ኣሊኻ ኣነስ 99 ካብ ሚእቲ ልበይሲ ኣብ በረኻ እዩ ክኸውን ዘለዎ። እንተኽኢለ ነዞም ተምሃሮይ ብዛዕባ ገድሊ ኤርትራ እዩ ከፍልጥ ዘለኒ እምበር ኣብዚ ኮንካ ክስታይ ምግባርሲ ኣይጽቡቕን እዩ ዝብል ውሳኔ ይወስድ። ባይዘወይ ከምዚ ኢልና ንኣቱ ቤት ትምህርቲ እታ መጀመርያ ዝገበርናያ ቃልሲ ሕጂ ውዑይ ነይረ። ውዑይ ክበሃል ግን ሓደ ነገር ክገብሮ ስለ ዝደሊ እየ ዝገብር። እቲ ቤት ትምህርቲ ብናይ ሃይለ ስላሴ ሕጊ እዩ ዝመሓደር ነይሩ ናይ ቀደም። ሕጂ ነዚ ቁሩብ እቲ ማሕበርነት ዝበሃል መንግስቲ ናይ ደርጊ እዚ ዘፍቅዶ ብኩታ ተጠቒምካ ነቲ ሕጊ ናይቲ ቤት ትምህርቲ ሞር ዲሞክራቲክ ንምግባሩን ተምሃሮ መምሃራን ዘይጭቆኑሉ ኮታስ ኣትሊስት ሓሳቦም ክገልጽሉ ዝኽእሉ ብዛዕባ መሰል ርእሰ ውሳኔ ናይ ሶሻሊዝም ሳላ ደርግስ ብዙሕ ሰብ ፈሊጡ እዩ። እቲ ካልኦት መጽሓፍቲ ስለ ዝዘርግሖ መሰል ርእሰ ውሳኔ እንታይ ማለት እዩ? ወቢልካ ከዓ መሰል ርእሰ ውሳኔ ህዝቢ ኤርትራ ክረጋገጽ ከዓ እንታይ ትገብር? ስለዚ ሞር ዲሞክራቲክ ንክኸውን መሰል ክህልዎ እቲ ሰብን እዚ ሕግስ ኣረጊት ሕጊ እዩ። ግዜ ደርጊ ግን ሕጂ ሓድሽ ናይ ሶሻሊዝም ሕጊ ክወጽእ ኣለዎ ኢልና ምስ ገለ ገለ ሓፋሽ ውድባት ዝነበርና ኮይንና ማለት እዩ። እታ ነገር ነባርዓ ኣብቲ ቤት ትምህርቲ ሕጂ ብዙሕ ንዕቐት ነይሩ ብልዕሌና ንኣሽቱ እዮም ገልታት ዝበሃል ገዛ ርእሲ ዳይሬክተር መምህረይ ስለ ዝነበረ ቀደም ይንዕቐኒ። እዚ ትብሎ ዘለኻ ሓሳብ ስቕልካ እዩ። ገለመለ መዓት ቆልዑን ገለመለን ገለመለን ይብል እሞ ኣብ ትምህርቲ ስታፍ ኣኼባ ይእከብ። ኣብቲ ስታፍ ሕጂ ዓቢ ነገር ጌርካ ክንዛረበሉ ስቕ ክኸውን ይኽእል፣ ግን ሽዑ ንዛረብ እሞ እቲ ቮት ይስዕር። ነቲ ንሕና ንነበሮ ነበርና። ሕጂ ሓድሽ መንግስቲ ተኺሉ፣ ሓድሽ ስርዓተ ምምሕዳር ይውጻእ እናተባህለ ከሎስ፣ ናይ ግዜ ሃይለ ስላሴ ኣብ ቢሾፍቱ ድዩ ኣብ ናዝሬት ዝጸደቐ ሕጊ ናይ 1962 63 ኣብዚ ክኸውን የብሉን ተባሂሉ። እቲ ሕጊ ኣዝዩ ድሑር፣ ንናይ ሃይለ ስላሴ ዘንጸባርቕ ነይሩ። ነዚ ሕጂ ኣብ ዝኾነ ከባቢታት በበቲ ዝጥዕሞ ከባብን ህዝብን ንዕኡ ሪፍለክት ዝገብር ሕጊ ይውጻእ ኢሉ ነይሩ ደርጊ። ከምዚ ሕጊ ሓፈሻዊ ናይ ኢትዮጵያ ኣይበለን። መምስቲ ኩነታቱ ዝጥዕሞ እዩ ዝብል። ንሕና ከዓ ኩነታትና ዝጥዕመና፣ ሽዑ ኣነ ሓድሽ መምህር እየ፣ ሽዑ እየ መፅየ፣ ኣብታ ኮሚቴ ይምረፅ። እታ ኮሚቴ ኮይንና ከዓኒ ንገብሮ። ሕጂስ ነዚ ክትገብር ሓጢኣት ኣይኮነን፣ ግን እቲ ሰብ ሽዑ ፍርሂ ነይርዎ፣ ይፈርህ። ነታ ኮሚቴ ክመርፀካ ከሎ ከማን ንፉዕ እዩ ኣሚኑልካ ኣይኮነን፣ ግን ይተዋግል ዓይነት እዩ ዝመርፀካ። ንምረፅ እሞ እቲ ሕጊ ብምሉኡ ምስ ተነድፈ እቲ ዳይሬክተር ይሓርቕ፣ ኣይፈቱን። ብምሉኡ ነቲ ቤት ትምህርቲ፣ ነቲ ስታፍን ነቲ ተምሃራይን ከንብብ ኣለዎ ተባሂሉ፣ ኣነን ካልኣይን ከዓ ነቲ ዝተነድፈ ሕጊ ብምሉኡ ነቲ ተምሃራይን ገለ ነንብበሉ። ካብኡ ኣይፀናሕኩን፣ ነዊሕ እኮ ኣይገበርኩን፣ ህውከት እዩ። ካልኣይ ሕጂ እቲ ዳይሬክተርን ካልኦት ናይ ደርጊ ኣባላትን ዝወደብዎ፣ ንተምሃሮ ብጉጉይ ኣፈሪሞም፣ እቲ ትሕዝትኡ ካልእ፣ እቲ ዝፍርምሉ ዘለዉ ከዓ ካልእ ገይሮም፣ ናይ ኮራኩር ናይ ሻዕብያ ኣብዚ ደሞዝ ናይ መንግስቲ እናበልዑ ፖለቲካ ናይ ሻዕብያ ዝዝርግሑ ኣለዉ ተባሂለ፣ ተኸሲሰ ነይረ። ኣብ መጨረሻ ክረጋገጽ ኣይከኣለን። እቶም ተምሃሮ ብምሉኦም እቶም ዝፈረሙ ተቃዊሞሞ። ንሕና ዝበልኩምና ካልእ ክላስ ኣይንቕይርን ኢና፣ ካብ ሓደ ቦታ ናብ ሓደ ቦታ ኣይንኸይድን ኢና ኢልኩም ኣፈሪምኩምና። እዚ ሕጂ ዝበሃል ዘሎ ክሲ ግን፣ ንበይኑ ስለ ስዩም ሓውና እዩ፣ ፈጺምና ምስኡ ከምዚ ዓይነት ጽልኢ የብልናን ገታት ኢሎም ክስታይ ዝገበርዎ ኣሎ። ካልእ እዛ ብዛዕባ ፖለቲካ እቶም ካድረታት ናይ ኢትዮጵያ ብልኡል መኮንን ምስ መፁ ኣብ ሙሉእ ኢትዮጵያ እዮም ከምኡ ዝገብሩ ነይሮም። ኣብ ልኡል መኮንን መፂኦም ከዓኒ ፖለቲካ ብዛዕባ ሶሻሊዝም ክንመሃር ኢና። ስለዚ ሓፈሻዊ ሶሻሊዝም ዶ ነፅንዕ ወይስ ተጨባጭ ሁኔታ ናይ ኢትዮጵያ፣ ፍሉይ ኩነታት ናይ ኢትዮጵያ ነፅንዕ ይብሉ። ሕጂ እታ ፍሉይ ኩነታት ናይ ኢትዮጵያ እንድሕር መፂኻ እዚ ሚና ህንለይ ዝብልዎ ነይሩ። እዚ መስርዕኻ ፍለ፣ ዕላማኻ ፍለ። ኣብታ ናይ ኢትዮጵያ ኩነታት እንድሕር ኣቲኻ በቃ ምቅንፃል፣ ምእሳር እታ ናይ 97 ንሳ እያ። ሽዑ ኸኣ እዩ ነይሩ። ኣብቲ ሓፈሻዊ ሶሻሊዝም እንድሕር ኣቲኻ ግን ኣብ ክትዕን ኣብ ማርክስ ከም ዝበለን ኤንግልስ ከም ዝበለን እናልካ ክትካታዕ ስለ ዝኾነ ሕጂ እዚ ንካታዕ። ኣነን ገለ ደገፍተይን ነይሮም። እዚ ኣብቲ ሓፈሻዊ ማርክስነት እምበር ንእቶ። ካብኡ ኣቲና ኣብቲ ፍሉይ ናይ ሃገርና ክንኣቱ ንኽእል። ፍሉይ ናይ ሃገርና ግን ሕጂ ማርክስነት ትኣቱ ዘላ ሃገር እዚ ከመይ ገይራ እያ እሞ ሕጂ ክሳዕ ክትከውን? ስለዚ ካብቲ ጀነራል ነፅንዕ እሞ ኣብቲ ፍሉይ ንእቶ ንብል። እቲ ካድር ካታዕ ኖ ኣብ ሙሉእ ኢትዮጵያ ኣብቲ ፍሉይ እዩ ጀሚሩ። ስለዚ ኣብዚ ከመይ ጌርኩም ከምኡ ትጅምሩ? እሞ ቮት ዘይንገብር፣ ቮት ንገብር። ሕጂ እቲ ስታፍ ብምሉኡ ኣብቲ ሓፈሻዊ ማርክስነት ዝብል ይኣቱ። ካልኣይ መዓልቲ ምሽ ምርጫ ይግበር። The same thing። ሕጂ እዚ እንታይ ዘንፀባርቕ ዘሎ ብለና ሕጂ ብንጻር ድሌት ናይቲ ካድረ እቲ ምርጫ ዝካየድ ዘሎ። ዲሞክራሲያዊ ስለ ዝበልዎ ምርጫ ይግበር ኣሎ። እቲ ምርጫ ግን ኣንጻር ድሌት እዩ። ብዝኾነ እቲ ኣንጻር ድሌት ናይቲ ስታፍ ክንከይድ የብልና ተባሂሉ እቲ ሓፈሻዊ ማርክስነት ከም ንምሃር ግበር። ሓፈሻዊ ማርክስነት ሕጂ ኩላ ሰብ ኣብ ገገዛ ዝተንብቦ እያ፣ ጽንዓቶ እያ። ግን ኣብቲ ሓፈሻዊ ማርክስነት መሃሩ ይበሃል፣ ሓንቲ መዓልቲ ኢና ገለ ተማሂርና ኣለና። እታ ትምህርቲ ከማን ኣማኑኤል ሳህለ እዩ ዝወሃባ። ብዛዕባ፣ I don't know፣ ገለ ናይ ኤንግልስ ዝፀሓፎ ገለታት ነይሩ። ኣማኑኤል ከዓ ከምዚ ትፈልጦ እንድሕር ከም ድላዩ ክገብር ዘልዮ ከም ድላዩ ዝገብር፣ ናይ ገዛእ ርእሱ ዓለም፣ ናይ ገዛእ ርእሱ ኣተሓሳስባ ኣለዎ። ክምህረና ፈቲኑ፣ እንታይ እዚኣ ብሎ፣ እንደ እንግሊዝ ከምኡ ዝበለ፣ እንታይ ይፈልጥ? እንግሊዝ ከምኡ፣ ኣብ ምባእ መሃሪ ጅሙና በቃ ንምህር ኣለና። ገለ እናለ እታ ሌሰን ድርብሽሽ ኣቢሉ ይውዳእ። ብድሕሪኡ ቀፂሎም እንዳይ ቀፂሎም እንዳይ ገዲፈ ኣነ 78 ይስለፍ ማለት እዩ። ስዩም ከም ዝኾነ ንቓልሲ ዝነቅል መንእሰይ ሰብዓታት ብዓቕሙ መጽሓፍቲ ማርክስነት ኣንቢቡ፣ ኣብቲ እዋንቲ ኣብ ኤርትራ ሰፊኑ ካብ ዝነበረ ወፍሪ ቅተል ሕረድ፣ ወፍሪ ቀይሕ ሽብር ክገላገልን ኣብ ሜዳ ኤርትራ ተሰሊፉ ባህጉ ክፍጸምን ድላይ ነይርዎ። እንተኾነ፣ እቲ ናብ ሜዳ ምስላፉ እውን ከም ድላይካ ኣይነበረን። ስዩም እምበኣር፣ እንሆ ነቲ ቀዳማይ ናይ ምስላፍ ተመክሮኡን እቲ ሽዑ ዘጋጠሞን ኩነታት የዕልለና። ሓቢርና ንስማዓዮ። ናይ ኣዲስ ኣበባ ህይወት ኣላ። ደርጊ መፂኡ ዕግርግር ኮይኑ፣ እቲ ኩነታት ናይ ትምህርቲ እናተበላሸወ ስለ ዝመፀ፣ ግድን ሽዑስ ብዝኾነ ይኹን መንገዲ ጌርካስ ናብዚ ምምፃእ እዩ ነይሩ። ናብዚ መፅአ፣ ኣብ ልኡል መኮነን ንክልተ ዓመት ዘይመልእ ይምህር ማለት እዩ። እቲ መምፅኢ ቀጥታ ናብ ህዝባዊ ግንባር ንምስላፍ እዩ። ግን ንኻልኣይ ግዜ ከም ዘጋጥመኒ ዘሎ ኣብ ናይ 1995 ሰርቪስ ኮይነ መፅአ፣ ደርጊ መጀመርያ ዝመፅሉ ማለት እዩ። ሰርቪስ ኮይነ መፅአ እውን ሽዑ ህዝባዊ ግንባር ሕማቕ ዝነበረ ኩነታት፣ ኣብ ኤርትራ እውን ኣዝዩ ሕማቕ ዝነበረ ኩነታት እዩ። እቲ መንእሰያት ዝቕተሉ ዝነበረ እዋን፣ ሽዕታ ግና እዋን ሕጂ ወይ ክትቅተል ኣለካ ወይ ድማ ናብ ገድሊ ኢኻ ክትከይድ ዘለካ። ኣብዚ እዋን እዚ ሻዕብያ ፈፂሞም ክቕበሉ ኣብዮምና። መንግስቲ ኢትዮጵያ እውን ኣብ ኣስመራ ከምኡ ህውከት ስለ ዝኾነ ነቶም መምሃራን ዝበሃሉ ዝነበርና ኩሎም ናብ ኢትዮጵያ ስሒቡ ናብ ኢትዮጵያ ክወስደና። ሕጂ እታ መጨረሻ ሚኒት ንሕናስ ናብ ገድሊ ክንከይድ ኢና ዘለና፣ ይወስዱና ኸዓ ኣለዉ። ስለዚ እንታይ ንግበር ኮይና እታ መጨረሻ ደቂቕ ሕጂ ሙሴ ዝበሃል ነይሩ። ምስ ንሕናስ ከም እቲ ወዳድባናስ ከምቲ ናይ ኣዲስ ኣበባ ዘልኩኻ እዩ፣ ዝኸድካዮ መፃወቲ እዩ። ኣብዚ ግን ዕቱብ ዝኾነ ብዛዕባ ኤርትራ ንፈልጦ ነገራት የለን። በየናይ ኢኻ ንገድሊ ትረክብ፣ ኣበየናይ ኢኻ ትኸይድ ገለ ንፈልጦ ኣይነበረናን። ምናልባት እዚ ናይ ወክዛግር ዝነበረ ኣኼባታት ገለ ሽዑ ተሳቲፍና ነርና፣ ካብ ኣስመራ ከድና። ካብኡ ግን ጥቡቕ ዝምድና ክህልዎም ዝኽእል ኣብ ኣስመራ ዝነበሩ መምሃራን ድዮም መናእሰያት እዮም። ሕጂ ሙሴ ዝበሃል መምህር ኣብ መኮንን ነበረ። ንሱ ጽቡቕ ምስ ህዝባዊ ግንባር የላልየና እሞ ክንከይድ ክንስለፍ ክንብል ከለና ንሱ እታ ነገር ክውዳእ እያ ይብለና። ሕጂስ እታ ላስት ንግሆ ኣብታ ኢትዮጵያን ኤርላይንስ ኣብዚ ፓላስ ፋሌጣ ነይሩ ሽዑ ኣብኣ ክንራኸብ እሞ ካብኣ ቅድሚ እቶም ኢትዮጵያውያን ንዓና ምውሳዶም ንሱ ሒዙና ንበረኻ ክኸይድ። ሰዓት 8 ኢና ተባሂልና ናይ ኢትዮጵያን ኤርላይንስ እዞም ኢትዮጵያ ክወስዱና፣ ንሕና ግን ሰዓት 7፣ 7 ፈረቓ ናብኣ ንራኸብ ንብል። ንበረኻ ክንከይድ እቲ ክስታይና። ሽዓ ግን ሙሴ ይጠፍኣና፣ ኣይመጽእን እቲ በረኻ ክወስደኩም ዝበለና። በቃ ኣብ ኣስመራ ምትራፍ ሽዑ ንሞት እያ። ንሻዕብያ እውን ክቕበሉና ከም ዘይደለዩ ተረዲእና ንኢትዮጵያ ንኸይድ። ኢትዮጵያ ከድና እቲ ዝነበረ ናይ ሰርቪስ ተረና ተረፍን ድሕሪ ሓደ ዓመትን ወራድና ንመጽእ። እቲ ታሪኽ ግን እንታይ ነይሩ ደሓር ከም ዝረኣኽዎ ሙሴ ንገዛእ ርእሱ ጸገም ከም ዝነበሮ፣ እቶም ዝረኸብዎ ሰባት ከዓ ንክንድዚ ዝኣክል ሓይሊ ክወስዱ ከም ዘይክእሉ ሽዑ ግን ነዚኦም እውን ክስታይ ኣይገበረን። ንኢትዮጵያና ንምለስ። ሙሴ እሱ ክኸይድ ስለ ዝነበሮ ኣብ ኣስመራ እውን ብዙሕ ቃልስታት ዘካየደ ሰብ ስለ ዝነበረ ብደረጃ ኢትዮጵያ እውን ዳርጋ ምፍላጥ በፂሑ ግዲ ኮይኑ ንዕኡ ይወስድዎ። ንዕኡ ወሲዶም ሙሴ ንሕና ምስ ተሰለፍና ብ78 ከማን ኣይረከብናሉን ተሰዊኡ እዩ ዝጸንሓና። ኣዲስ ኣበባ ተመሊስና እቲ ዝነበረ ሰርቪስ ወዲና ሓደ ዓመት ትምህርትና ጌርና ገሌና ናብዚ ንምለስ። እንደገና ሕጂ ኸዓ ናብዚ መምፅኤ ከዓኒ በትን በትን ኢለ ላኽዐ ናብ ኤርትራ ከም ዝመፅእ እየ ዝገብር። ምክንያቱ ኣብቲ ወዳድባ ክውድቡና ከለዉ ብዕጫ እዩ። ብዕጫ ከዓኒ ጅማ ድዩ ገለ በፂሑ ነይሩ። ኤርትራ በፂሕዎ ኡይ ዝብል ሓደ ስለ ዝረኣኹ ዓዲ ሞት ሰትኑ ኣለዉ፣ ዓዲ ገለ ሰትኑ ኢትዮጵያዊ እዩ። ንዓ ክንቅየረካ ንሕና ኢልና ንቕይሮ። ሕጂ ኣነ እዚኣ መፂአስ ንኽስለፍ እያ ነይራ እታ ክስታይ። ኣብዚ መፃኹ እውን እቲ ምስላፍ ሕጂ እውን ዳርጋ ፍቑድ ኣይነበረን። ኣብዚ መፂአ ቀጥታ ኣብ ትምህርቲ ኣተኹ ሓደ ሰለስተ ኣርባዕተ ወርሒ ዲዞ ዝፀንሕ፣ ዳሕራይ ኣፋኝ ከለልያኻ እየን፣ ክፈልጣኻ እየን፣ ክቐትላኻ እየን። ገለ ጌርካ ስራሕ ጅምር ይበሃል እሞ ፍሬንች ክምህር ኢለ ኣብዚ ጨንፈር ትምህርቲ ዝነበረ ናይ ኢትዮጵያ ኣብዚ ኤርትራ ኣብኡ የመልክት። ካብኡ ኣብ ሳልሳይ ራብዓይ ወርሒ ናይቲ ዓመት እየ ናብቲ ቤት ትምህርቲ ዝኸይድ። ካብኡ ንሓደ ዓመት ገለመለን ምሂረ ካብኡ ብ1978 ይስለፍ። 78 ሕጂ ከመይ? ሕጂ ኣብ ኣወፃፅኣይ እታ ዝወፃእናላ መዓልቲ ኣዝያ ሕማቕ መዓልቲ ነይራ። ዓርቢ ለይቲ እዚ ቃኘው ስቴሽን ብተጋደልቲ ድዩ ተሃሪሙ ዋላ ብውሽጢ ኣትዮም ሳቦታጅ ዝፈፀሙ ድዮም፣ እቲ እንዳ ኣፅዋርን እንዳ ቦምባታትን ናይ ቃኘው ስቴሽን ይህረም። ይህረም። ሕጂ ንቐዳም ንግሆ ኢና ንሕና ክንከይድ ንሓስብ ዘለና። ዓርቢ ለይቲ እዩ ዝኸውን ዘሎ፣ ኣብ ሰዓት 10 ኣቢሉ ይጅምር። ሙሉእ ኣስመራ እዩ ተወሊዑ ሓዲሩ፣ በቲ ቦምባታት ትኩስ ነበረ። ንግሆ ተተሳእና ምስ ሓደ ዓርከይና፣ ሕጂ ሓደ ዓርከይ ካብ ኣዲስ ኣበባ ዝመፀ ነይሩ። ንወርሒ ኢሉ ዕረፍቲ መፂኡስ ክኸይድ እንተልኩ ሕጂ ኣይተርፍን እየ ካብ እግርኻ ብለኒ። ሕጂ ሰለስተ ግዜ ብሰንኩ ተሪፈ እታ ሰሙን እቲኣ፣ ምክንያቱ ንዕኡ ከረድእ ከተርፍ ንሱ ኸዓ ፍፁም ንስኻ ዝኸድከላ መዓልቲ እንድሕር ሓዲግካኒ ከድካስ ነብሰይ ክቐትል እየ። ድሕሪ ከ እንታይ ክገብር እየ ኣነ ዝተርፍ ገለ ኢሉ ስለ ዘበለኒ መጨረሻ እዛ መዓልቲ እዚኣ ትመፅእ እሞ ዓርቢ ለይቲ ምሳይ ይሓድር ዝወዲ፣ ሙሉእ ለይቲ ኣስመራ ክትኮስ ሓድር። ሕጂ ንፅባሕ ንግሆ ኢና ክንከይድ ንሓስብ ዘለና። ሕጂ ንግሆ ሰዓት 6 ተሳእና ኣስመራ ብምሉኣ ወተሃደራት ጥራይ። ሰዓት 7 ተኾነ፣ ሰዓት 7 ርስቴስ ዝኾኑ ህዝቢ ዝንቀሳቐስ የለን። ምክንያቱ ሕማቕ እዩ ሓዲሩ። እስካዕ ሽዑ ተረፍ ትኩስ ነይሩ። ምስ ወዲ ሕጂ በቃ እሞ ጽባሕ ድሕሪ ጽባሕ ክንከይድ ብሎ፣ ኖ፣ ሕጂ ከተታልለኒ ኢኻ ደሊኻ። ክልተ ሰለስተ መዓልቲ ከምዚ ጌርካ ንዓይ ከተትርፍ ኢልካ ከምዚ ጌርካ። ሕጂ እዛ መዓልቲ እዚኣ ከምዚ እሞ ትሪኣ ኣለኻ እዛ ገዲዱኒ ንወፅእ። ንወፅእ ሳንጣናን እዚ ኣስካርባ ኮንጎን ገለመን ዓሻ ኣወፃፅኣ እዩ። ነፀላን ሒዝና ንወፅእ። እዚ ኩሉ ሰብ ኣብ ፓላሶ ኮይኑ ኣብ ካንቸሎ ኮይና ኣንስቲ ሕጂ ይፃረፋና ነይረን። ኣቱም ቆልዑ ፀጊብኩም ናበይ ደሊኹም? ኣብ ገለ እልልኩም ኮፍ ዘይትብሉ? ካንዛ ንስኹም ኣይትደልዩዋን ኢኹም፣ ክትቅተሉ ደሊኹም? ንዘወር ዘለና እዩ ዝመስለኒ ዘሎ። እቲ ንግሆ እዩ። ሰብ ዝወፅእ የለን፣ ሰዓት 7 ዳርጋ ኮይኑ እዩ። ከምኡ እናበላና በቃ ኣነ ሓንሳእ ጨኪነ፣ እቲ ወዲ ኸዓ ክስታ ከይገብሮ ኢለ ሕማቕ ስጉምቲ እያ ግን ወሲድናያ ንኸይድ እሞ ብሎኮ ክንበፅሕ ከለና ሕጂ ብሎኮ ተዓፅዩ ፀንሓና ብመገዲ ከረን። ሕጂ ተመለሱ ብሉና። ኩሉ ብሎኮ ተዓፅዩ ዘሎ ኣብቶም ፖሊስ ከይበፃሕና ከለና፣ ኣብቶም ወታደራት ከይበፃሕና ከለና ሰብ ትምለስ፣ ምእታው የለ፣ ምውፃእ የለ። ምክንያቱ ወንበዴታት ኣትዮም ሓዲሮም ስለተባሃለ ክፍተሽ እዩ። ሕጂ ኣብ ሓደጋ ኢና ንኣቱ ኣለና። መጨረሻ እቲ ብሎኮ ተኸፊቱ ይበሃል እሞ ናብ ፍተሻ ይሕልፉ ስለ ዝነበሩ ክንሓልፍ ንኸይድ። እታ ሳእንን እታ ነፀላን የፍርሃና ይነግሩና ካብቶም ሃገረሰብ። ሕጂስ ሓንቲ ሰበይቲ ነይረ፣ እዘን ኣደ ሒዘን ኣለና፣ ዋይ እዞም ደቂ ናትኩም ዘይሓዝኩላ ናይ መን ክሕዝ? ጠዋሊ ንሕና ነደናግረን ዘለና ይመስልና፣ እሰን ግን ክንጋደል ምዃንናስ ዳርጋ ወዲኦና ነይረን። እዘን ሰበይቲ ነዚ ንብረታት ተሸኪመን ኣላ፣ ጠቂምና ከላ ንሕና ንድሕረን። ሕጂ እተን ሰበይቲ ኣሕሊፎምን ንዓና ደው ኣበሉና። ደው ኣቢሎምና፣ በቃ ናበይ ኢኹም? ሕጂ ኣነ መምህር እየ እብሎም፣ ቀዳም እያ ነይራ እታ መዓልቲ። እዚ ኸዓ ዓርከይ ካብ ኣዲስ ኣበባ መፂኡ ኣቦ ሞይቱ መስሉ ዘለውስ በፂሕና ክንመፅእ ኢና፣ ናይ ኣቦ ሓዘን ገብር እዩ መፂኡ ገዛት ይብሎም። ፍፁም ኣይኣምነናን። የንፀርፅር እቲ ኣምሓራይ፣ ሰረቕቲ መንእሰያት ንስኻትኩም ደኣ ከምዚ ደኣ ከምዚ ደኣ ከምዚ ክትወንብዱ እምበር ገዛት ኢሉ ሃለውለው ግን ዝገርመካ ነዚ ኩሉ ነገር ዘይሓሰብናያ ዘውፅኣትና ወረቐት ነይራቶ እቲ ዓርከይ። እዚ የጀግኖች ኣምባ ዝብሎ ዝሰርሖ ዝነበሩ ኣብ ቢሾፍቱ ድዩ ገለ ናይዞም ጀጋኑ ዝብልዎም መቐመጢ ናይቶም ስንኩላን ናይ ኩናት ድዮም ገለ ዝበሃሉ እሱ ብግዜ ደርጊ እቲ ወዲ ሕጂ ኣብኡ ናይ እስቡ ሰራሕተኛ ኮይኑ ኣብኡ ይሰርሕ ነይሩ። ሕጂ ንኤርትራ ክመፅእ ከሎ እቲ ወረቐት ካብ ቤት ፅሕፈት ናይ ደርጊ ተዋሂብዎ ነይሩ። ኤርትራ ስድርኡ ክርኢ ከይድ ስለ ዘሎ ሙሉእ ምትሕብባር ክግበረሉ ካብ ናይ ደርጊ ቤት ፅሕፈት ኢሉ ፊርማ ኣለዎ። ሕጂ እዛ ወረቐት ከምዚ እያ ዝሰርሕ፣ ከምዚ እያ ዝሰርሕ ኣርኢ የብሎም ኣሎ። በቃ እዛ ወረቐት ምስ ረኣየት ሻለቃ ድዩ መቶ ኣለቃ ዝነበረ እውን ነቲ ወተሃደር ቋየቖ። ብሰላም ንሓልፍ ንኸይድ። ኣብ ዓዲ ኣቤቶ ክንበፅሕ ከምኡ ሓደ ትግራዋይ ፀንሓና። ትግራዋይ ፍፁም ምእማን ኣቢ ዳርጋ ክቐትለና እውን ደሊ። ብዙሕ ክርክር ገበርና፣ ከምኡ ገይሮም ኣፋንዉና። መጨረሻ ሕጂ ኣብ ዓዲ እዛ እምባደርሆ ኢና ንበፅሕ። ናይ እምባደርሆ ብጣዕሚ መስሓቕ። እታ ሰበይቲ ሕጂ ኩሉ ግዜ እታ ኮንጎና ተሸኪማ ዘላ ትኸይድ፣ ኣብ ገለ ቦታ ኮይና ከዓ ኩነታትና ከዓ ትቃፀ እያ። ሕጂ ክሪኣስ ናይ ብሓቂ ካብተን ንጡፋት፣ ኣብ መጨረሻ እዚኣ እምባደርሆ ንበፅሕ እሞ እምባደርሆ እዛ ኣንጎሎ ጥው ኢልካ እታ ዓዲ ትኣትወላ ኣብኣ ከይበፃሕና ከለና ክልተ ኩጀት ኣለዋ። ሕጂ እምባደርሆ ፍርቃ ብህዝባዊ ግንባር፣ ፍርቃ ብላዕለዋይ ወገና ብህዝባዊ ግንባር፣ ታሕተዋይ ወገና ብኢትዮጵያ ተታሒዛ ነይራ፣ ፍርቂ ፍርቂ እያ ነይራ። ሕጂ እቶም ኢትዮጵያውያን መጀመርያ ረኸቡና እሞ ቁምቁም ኢሎም ካብቲ ጎቦታት ወረዱ። ምስ ወረዱ ሕጂ እታ ናይ ቢሾፍቱ ወረቐት ጠቒማትና ከም ዘላ ስለ ተረዳእና ንዓኣ ንሪኦም። እታ ናይ ደርግ ቤት ፅሕፈት ሪም ስበልና ደቂ ስምዱ ነንሓዶም ዝፀዋውዑ ደቂ እቲ ከባቢ ደቂ ቢሾፍቱ ደቂ ገለ። ምክንያቱ ካብ ዓድና መፂኡ ሰብ ካብ ገለ መፂኡ ሰብ ሕጂ ብዛዕባ ደሃይ ኣዲኦም፣ ደሃይ ኣቦኦም፣ ደሃይ ስድርኦም፣ ደሃይ ገለ ክሓቱ ኣብ ካልእ ስራሖም ይኣትዉ። ሕጂ በቃ ነቲ ወዲ ነቲ ዓርከይ ምሳይ ነበረ ተሸ ሽሙ ተስፋ ማርያም ሽሙ ገዛ ከምዚኣ ኢልካ ጥዑይ ምስ በልካ በዚኣ ጎደና ከምዚኣ ሕብራ ገዛ ኣላ ነታ ሰበይቲ መይታ ዶ ገለ ለቕሶ ይሰማዕኻን እቲ ሰብኣይ ከ ሰብኣይ ናይዛ ከምዚኣ ከ በዚ ትሓልፍ በዚ ከምዚ ዶ ንሳ ኩሉ እቲ ቦታታት ከም ዝፈልጦም እቶም ሰባት እቲኣቶም ከዓ ከም ዘይሞቱ ከም ዘለዎም ገለ ገይሩ ገልፀሎም ዓሸዎም ነይሩ። ግን በቃ ኣብ ናፍቆትን ኣብ ናይ ስድርኦም ተዘክሮን ኣብ ገለን ሕጂ በቃ ይሓሊልና የፋንዉና። ሶኒ ክንምለስ ኮን ደብዳቤ ኣዳልዮም ከም ዝፀንሑን፣ ደብዳቤኦም ሒዙሎም ተዓርከይ ንዓዶም ክበፅሓሎም ስድራ ቤቶም ክርእየሎም ከም ምዃኑ ተረዳዲእና። ብዛዕባ ኣብ ቅድሚና ዝህልዉ ወንበዴታት ሻዕብያ ማለት እዩ፣ ብዛዕባኦም ክንገብሮ ዝግባኣና ጥንቃቐታት ይሕብሩና። ኩሉ ጥንቃቐታት ተባሂልና ነቶም ናይ መጨረሻ መዓልቲ ንሪኦም ነበርና ኢትዮጵያውያን ንፅባሒቱ ከዓ እንተተኻኢሉ ካላሽንና ሒዝና ከም ንምለሶም ሸዓ ናይ መጨረሻ ግዜ ብሰላም ተፋኒናዮም። ኣብቲ ሓደ ጫፍ ናይ እምባደርሆ ማለት እዩ። ኣብቲ ካልኣይ ጫፍ ናይ እምባደርሆ ንበፅሕ ተጋደልቲ ረኽቡና። እታ ሰበይቲ እታ ድፋዕ ትፅንሓና፣ እተን ኣቑሑትና ሒዛ ከምዚ ከምዚ ዝኣመሰሉ ሰባት ይመፁ ኣለዉ ትብሎም። በቃ ንፅምበር እታ ሰበይቲ ብጣዕሚ ነድንቓ፣ ብጣዕሚ ነድንቓ። ምክንያቱ ነታ ካልኣይታ ዝነበረት ሰበይቲ እታ ካልኣይታ ኣብያትና እያ ነይራ። ሽዑ ብዙሕ ኣይተቋየቆታን። ኣብቲ ድፋዕ ምስ በፃሕና ግን ሽዓ ሰሜን ከይዳታ እዞም ቆልዑ እዚኦም ናብ ካልኣይ ኣይኮኑን ዝኸዱ ነይሮም ኢላታ። ንሃገር እዮም ዝኸዱ ነይሮም፣ መስዋእቲ ክኸፍሉ፣ ናፅነት ከምፅኡ። ካብ ኣበጋግስኦም ዝፍሉጥ እዩ። እንታይ ኣለዎም ደኣ እሞ ደኣ ኮንጎን ነፀላን ሒዞም ዝኸዱ። ሓንቲ ኮንጎን ነፀላን ከማን ዘይፈለጥዎ ኮይኖም እምበር ዘትሕዝ ከማን ኣይነበሮምን። ንሕና ክንሕዞ ግን የምሕረልና እዩ። ስለዚ እታ ምዕባይ ክሲ ክትኣብዮም ኣይነበረክን። ዋላ ንገድሊ ይኹን ዋላ ኣይኹን እዚ ኣይነሸኸም ኮይነን እዘን ክልተ እዚአን። ስለዚ እዞም ቆልዑ እዚኣቶም ህይወቶም ከፊሎም ድሕሪ ሕጂ እኮ ኣብዛ ዓለም እዚኣ የለውን። ስለዚ እዞም ደቀይ ፃዕዳ ፅናዕኹም፣ ሓሳባትኩም የስምረልኩም ገለገለ ኢላ እቶም ኣሕዋትና ፀሚራትና። ኣሕዋትና ንፅምበር እቶም ተጋደልቲ ሕጂ ይሓርቁ ኣይሕጎሱን። ምክንያቱ ኣብቲ መዓልቲ እቲ ካብ ኣስመራ ክትወፅእ ኢልካ ምሕሳብ ከይትእሰር ከይትብል ወይ ድማ ዝገበርካዮ ገበን እንተልዩ ከይክሻሕ ሓደ ፍፃሜ ፈፂምካ ክትሃድም እንተዘይኮይኑ ሲ ከምዚ ንክትጋደል ኢልካስ ንፅባሕ ሰንበት ነይሩ፣ ሰኑይ ነይሩ፣ ሰሙን ኣሎ፣ ድሕሪ ክልተ ሰሙን ኣሎ ክንመፅእ ንኽእል ነርና። እዛ መዓልቲ እዚኣ ግን ክትመፁ ይነበረኩም ኢሎም፣ ብዙሕ ይቋየቑኒ። ግን ብምዕዋትኩም ግን ደሓን ኢሎም ሰዱና እሞ ካብኣ በቃ ብደንበ ዛውል ጌርና ዛግር ተመዝጊብና ንብረትና ኩሉ ረኪብና ኣብኡ ብከረን ጌርና ናብታ ንኸይድ። ስዩም እምበኣር ከምዚ ክንሰምዖ ዝጸናሕና ገና ካብ ንግህኡ ነታ ንህዝቡ ክወፍያ ዝሓለነ ህይወቱ በጃ ክትከውን ብጽንኩር ፈተነ እዩ ንሞባእ ወፊዋ። ክሳብ ግብኣታ ንህዝብን ሃገርን ከተገልግል ከኣ ዝርካቡ ትሕዝኡ ሰዓቱን ገንዘቡን ኣረኪቡ ብወተሃደራዊ ታዕሊም ክሃንጻን ንቓልሲ ድልውቲ ክገብራን ናብ ታዕሊም ወሪዱ። ህይወት ታዕሊም ዝኾነ ይኹን ተጋዳላይ ከቢድ እኳ እንተኾነ ንስዩም ግን ኣይከበዶን። እቲ ዝኸበዶ ህይወት እቲ ብሰንኪ ትምህርቱን ደረጃ ንቕሓቱን ድሕሪ ታዕሊም ዘጋጠሞ ኣተሓሕዛ እዩ። ብዛዕባ እዚ ብዝምልከት ኣብ ዝመጽእ ፈነወና ከነቕርበልኩም ኢና። ክሳብ ሽዑ ሰናይ ምስ ኩልና።